መጽሐፍ ቅዱስ ከተጽንዑ ከለኹም ዘጽናዕኩምዎ ሓሳባት ኣበይ ትጽሕፍዎ? ሰላም ከመይ ትኾኑ? እዚ ብኣገልግሎት ቤተ ጽዮን ዝቐርብ ሓጺር ቪድዮ ብዛዕባ ቤተዘያን.comን ትሕዝቶን ዘርኤና እዩ። ኣብዛ ቪድዮ እዚኣ መጽሐፍ ቅዱስ ከተጽንዑ ከለኹም ሓሳባትኩም ክትጽሕፍሉ እትኽእሉ ብቤተ ጽዮን እተዳለወ ሓደ ሓድሽ ነገር ከርእየኩም እፈቱ። ከም ክርስቲያናት መጽሐፍ ቅዱስ ብቐጻሊ ደጋጊምና ከነጽንዖ ዝግባአና መጽሐፍ እዩ። ከነጽንዕ ከለና ድማ ነቲ ዘጽናዕናዮ ብግቡእ ክንጽሕፎ ተመሊስና ንኽንከሰሉ ክንዕቅቦን ይግባአና። ስለዚ መጽሐፍ ቅዱስ ከነጽንዕ ከለና ነቲ እተማሃርናዮ ሓሳብ ኣብ ምንታይ ኢና እንጽሕፎ? ገለ እዋን ኣብ መጽሐፍ ቅዱስ እናስመርና ወይ ከዓ ኣብ ጠርዚ ናይ መጽሐፍ ቅዱስ እንጽሕፎ ኢና። ኣብ ገለ እዋን ድማ ኣብ ደብተር ወይ ድማ ኣብ ጥራዝ እንጽሕፎ። ኣብ ገለ እዋን ድማ ወርድ ዶኪመንት ከፊትና ኣብ ወርድ ዶኪመንት ብምጽሓፍ ሴቭ ንገብሮ ንኸውን። እዚ ኩሉ ምግባርና ብጣዕሚ ጽቡቕ እኳ እንተኾነ ነገር ግን ንኩሉ ተጠርኒፉ ኣብ ሓደ ቦታ ስለ ደይንረኽቦ ዝተፈላለዩ ዓይነት ፀገማት ክህልዎ ይኽእል እዩ። ንኣብነት መጽሐፍ ቅዱስ ዘፍጥረት ምዕራፍ 1 የጽንዕ እንድሕር ደኣ ኣለኹ እሞ ገሊኡ ኖት ዝጽሓፍክዎ ኣብ ጠርዚ መጽሐፍ ቅዱስ ኮይኑ ገሊኡ ድማ ኣብ ደብተር ገሊኡ ድማ ኣብ ወርድ ዶኪመንት እንድሕር ደኣ ኮይኑ ኣብ ዝደለኽዎ እዋን ኩሉ እቲ ዘጽናዕክዎ ተጠርኒፉ ኣይረኽቦን። እቲ ካልኣይ ድማ ተወሳኺ ሓሳባትን እቲ ኖት ዝጽሓፍክዎን ከዕብዮ እንድሕር ደኣ ደለየ ድማ ኣብ ፍቐዱ ፋሒሉ ስለ ዘሎ ብግቡእ ከስፍሖ ኣይክእልን እየ። ስለዚ እንድሕር ደኣ ሓሲብናዮ እዚ ኩሉ እንጽሕፎ ኣብ መጽሐፍ ቅዱስ ይኹን ወይ ድማ ኣብ ደብተር ወይ ድማ ኣብ ወርድ ዶኪመንት ኩሉ ብሓደ ኣብ ሓደ ቦታ እንድሕር ደኣ ኮይኑ ግና ነቲ ከጋጥመና ዝኽእል ፀገም ክፈትሓልና ይኽእል እዩ። ኣብ ቀጻሊ ድማ ነቲ ዝጽሓፍናዮ ብቐሊሉ ክንረኽቦ ንኽእል ክነስፍሖ ድማ ንኽእል ኢና። ስለዚ ነዚ ንኽሕግዝ ቤተ ጽዮን ኣብ ቤተጽዮን.com ዌብሳይት ንተጠቀምቲ ፕላትፎርም ወይ ድማ ሓደ ቱል ኣዳልያትልኩም ኣላ። እዚ ቱል ድማ ንኩሉ ተጠቃሚ ጽቡቕ ኣገልግሎት ክህቦ ተስፋ ንገብር። ሓደ ካብኡ ንኣብነት እቲ ኣብ ድላይካ እዋን ነቲ ዝተማሃርካዮ ክትጽሕፈሉ ትኽእል እዩ። ካልእ ድማ ዝጽሓፍካዮ ድማ ብግቡእ ይዕቀበልካ ኣብ ዌብሳይት ማለት እዩ። እቲ ሳልሳይ ድማ ኣብ ዝደለኻዮ እዋን ድማ ክትረኽቦ ትኽእል ኣብ ሞባይልካ ድዩ ወይ ከዓ ኣብ ኮምፒውተር ናብቲ ዌብሳይት ብምኻድ ክትረኽቦ ትኽእል ኢኻ። ተወሳኺ ሓሳብ ክትገብረሉ ኣብ ዝደለኻሉ እዋን ድማ ብቐሊሉ ሓሳባት እንዳወሰካ ክትከይድ ትኽእል ኢኻ ማለት እዩ። ስለዚ ቀጺለ ከመይ ጌርና ነዚ ከም እንገብሮ ክንርኢ ኢና። ናብ ቤተዘያን.com ዌብሳይት ምስ ከድና ብሞባይል ይኹን ብኮምፒውተር ናብቲ ሆም ፔጅ ኢና ንመጽእ ማለት እዩ። ሕጂ ንኣብነት ኣነ ዘፍጥረት ምዕራፍ 1 ከጽንዕ መዲበ ኣለኹ። ስለዚ ነቲ ዘጽናዕክዎ ናይ ነፍሲ ወከፍ ጠቕሲ ድማ እቲ ሓሳባት ክጽሕፎ ደልየ ኣለኹ ወይ ከዓ እቲ ኖት ናተይ ክጽሕፍ ደልየ ኣለኹ ማለት እዩ። ስለዚ ነዚ ንኽገብር ናብ ቤተ ጽዮን ባይብል ከይደ ዘፍጥረት ምዕራፍ 1 ይኸፍት ማለት እዩ። ዘፍጥረት ምዕራፍ 1 ምስ ከፈትኩ ነዛ ኖት ትብል ይጥወቓ ንዓ ብምጥዋቕ ድማ ኖት ክጽሕፍ ይጅምር ማለት እዩ። እንተኾነ ግና ምናልባት ሎጊን ወይ ድማ ሳይን ኢን ደይገበርኩ እንድሕር ደኣ ኮይነ ሳይን ኢን ክገብር ክሕተት እየ ማለት እዩ። ኣብ ቤተ ጽዮን እንድሕር ደኣ ኣካውንት ደይብልኩም ኮይኑ ድማ ክሬኤት ኣካውንት ትብል ብምጥዋቕ ኣካውንት ክትከፍቱ ትኽእሉ ኢኹም ማለት እዩ። ኣካውንት ምስ ከፈትኩም ድማ ሳይን ኢን ትገብሩ። ሳይን ኢን ምስ ገበርና ኣብ ላዕሊ ኣብ ናይ ፕሮፋይል ኢሜጅ ንርኢ ኢና ሎጊን ከም ዝገበርና ማለት እዩ። ነዛ ኖት ትብል ምስ ጠወቕክዋ ድማ ኣብ ነፍሲ ወከፍ ጠቕሲ ናይ እርሳስ ምልክት ይመጽእ ማለት እዩ። እዚ ድማ ንነፍሲ ወከፍ ጠቕሲ እቲ ክጽሕፎ ዝደሊ ኖት ክጽሕፍ ይኽእል እየ ማለት እዩ። ንኣብነት ኣብ ፍቕዲ 1 ኖት ክጽሕፍ እንዳደኣ ደለየ ነታ ናይ ፍቕዲ 1 እርሳስ ይጥወቓ ሽዑኡ ኖት መጽሓፊ ቦክስ ይመጻለይ ማለት እዩ።
او ድማ እንተደለኹ ታይፕ ገብር ወይ ከዓ ዝተጻሕፈ እንድሕር ኣሎ ኮፒ ገይረ ፔስት ይገብሮ ማለት እዩ ፔስት ክትገብር ከለኻ ወይ ክትጽሕፍ ከለኻ ድማ ኣውቶ ሴቭ ስለ ዝኾነ ብዙሕ ብዛዕባ ሴቭ ምግባር ክሓስብን ክጭነቕን ኣየድልየንን እዩ ማለት እዩ ከምዚ ብምግባር እቲ ዝደለኽዎ ኖት ትጽሕፍ ንኣብነት ካልእ መዓልቲ ድዩ ኣብ ካልእ እዋን ናይ ፍቕዲ 3 ኖት ክጽሕፍ እንድሕር ደልየ ድማ ነታ ናይ ፍቕዲ 3 ጠዊቐ ነቲ ዝጽሕፍኮ ኖት ድማ ኣብኡ ታይፕ ገብሮ ወይ ድማ ፔስት ይገብሮ ማለት እዩ ከምዚ ብምግባር ነቲ ዝደለኽዎ ኖት ትጽሕፍ ኣብ ዝደለኽዎ እዋን ድማ መመጽእ ነቲ ሓሳባት ክእርሙ ወይ ከዓ ከስፍሖ ይኽእል እየ ማለት እዩ እምበኣር እዚ ብቤተ ጽዮን ንዓኻትኩም ክትግልገሉሉ ተዳልልኩም ዘሎ ተጠቀምቲ ክትኮኑ ብትሕትና ንዕድም ነቲ ዘለኩም ሕቶ ይኹን ርእይቶ ድማ በዚ ኣድራሻና info@betecion.com ኢሜይል ብምግባር ክትረኽቡናን ዘለኩም ርእይቶ ክትሕብሩናን ብትሕትና ንዕድም ኣምላኽ ይባርኽኩም